ሬድዮ ኤረና፣ ናጻ ድምጺ ኤርትራውያን። ዜና ብዝርዝር። ኤርትራ ምስ ሩስያ ወተሃደራዊ መዳይ ክትተሓጋገዝ ከም እትደሊ ኣምባሳደር መንግስቲ ኤርትራ ኣብ ሩስያ ኣቶ ጴጥሮስ ጸጋይ ገሊጹ። ኣምባሳደር ጴጥሮስ ራይ ኖቨስቲ ምስ ተባህለት መራኸቢ ብዙሃን ሩስያ ኣብ ዘካየዶ ቃለ መጠይቕ፣ ፕረዚደንት ኢሳያስ ናብ ሩስያ ኣብ ዝበጽሓሉ እዋን ምስ ፕረዚደንት ፑቲን ኣብ ባህሊ፣ ኣህጉራዊ ድሕነት፣ ወተሃደራውን ካልእ ጽላታትን ክተሓጋገዙ ዘኽእሎም ስምምዓት ከም ዝኸተሙ ብምጥቃስ፣ ውጽኢቱ ኣብ መጻኢ ከም ዝረኣይ ኣገንዚቡ። ፕረዚደንት ኢሳያስ ኣብቲ ካብ 27 ክሳብ 28 ሓምለ ኣብ ከተማ ሴንት ፒተርስባርግ ዝካየድ ዋዕላ ሩስያን ሃገራት ኣፍሪቃን ንኽሳተፍ ብፕረዚደንት ፑቲን ንዝቐረበሉ ዕድመ ከም ዝተቐበሎ ዘረጋገጸ እቲ ኣምባሳደር፣ ትሑት ዘሎ ዝምድና ቁጠባን ንግድን ዘን ክልተ ሃገራት ንመጻኢ ዝዓብየሉ ተኽእሎታት ይስርሓሉ ምህላው ኣረዲኡ። ብፍላይ እቲ ናይ ነዊሕ እዋን ዝምድና ኣለወን ዝበሎ ወተሃደራዊ ጽላት ብዝያዳ ንምስፍሑ ውጥን ከም ዘሎ እቲ ኣምባሳደር ኣስሚሩሉ። ንሱ፣ ኤርትራ ኣብ መሬታ ናይ ወጻኢ ሃገራት ሰራዊት ዘይምትእንጋድ ዝብል ፖሊሲኣ ኣብ ቦትኡ ከም ዘሎ ብምምልካት፣ ምስ ኩነታት ዝቕየር ነገራት ክህሉ ከም ዝኽእል ግን ኣተንቢሁ። ኣብ ኢትዮጵያ ክልል ኣምሓራ ተፈጢሩ ብዘሎ ምትፍናንን ጸጥታዊ ሃጓፋትን ኣብ ከባቢ ቆቦ ኣብ መንጎ ሰራዊት መንግስትን ዕጡቓት ፋኖን ብዝተኻየደ ግጭት ሓያሎ ሰባት ከም ዝሞቱን ከም ዝቖሰሉን ተሓቢሩ። እቲ ብሓሙስ 13 ሓምለ ኣብ ዞባ ሰሜን ወሎ ከባቢ ራያ ቆቦ ዝተወልዐ ግጭት ክሳብ ንጽባሒቱ ዓርቢ 14 ሓምለ ሰዓታት ናይ ምሸት ከም ዝቐጸለ ዘ ሪፖርተር ንነበርቲ እቲ ከባቢ ብምዝራብ ጠቒሱ። እቲ መርበብ ብዘቕረቦ ዜና መሰረት፣ በቲ ግጭት ናይ ዝሞቱ ብዝሒ ሰላማውያን ሰባት ብውሕዱ ሰለስተ ክኸውን ከሎ፣ ናይ ዝቖሰሉ ብዝሒ ግና ብንጹር ኣይጠቐሰን። ድሕሪ ስምምዕ ሰላም ሰሜን ኢትዮጵያ፣ ኣብ ክልል ኣምሓራ ዕጥቆም ከውርዱ ዝተነግሮም ከም ፋኖ ዝኣመሰሉ ሚሊሻታት ዝጀመርዎ ጎነጽ ዝተሓወሶ ተቓውሞታት ከም ዝሃደአ ብወገን መንግስቲ ዝግለጽ እኳ እንተኾነ፣ ጸጸኒሑ ይነቱግ ከም ዘሎ መርበባት ዜና ካብታ ሃገር የቃልዓ። እዚ ከምዚ ኢሉ እንከሎ፣ ኣብ ክልል ኣምሓራ ኣዛዚ ፖሊስ ከተማ ደብረ ብርሃን ኮማንደር ምንየውለት ጭንቅሎ ዛጊት መንነቶም ብዘይተፈልጡ ዕጡቓት ተቐንጺሉ። ኣብቲ ክልል ኣብዚ ወርሒ እዚ ጥራይ ኣዘዝቲ ፖሊስ ክቕንጸሉ እዚ ናይ ደብረ ብርሃን ራብዓይ እዩ። መንግስቲ ኢትዮጵያ ብዛዕባ እዚ ብተደጋጋሚ ዝፍጸም ዘሎ ቅንጸላታት ኣዘዝቲ ፖሊስ ኣምሓራ ዝኾነ ሓበሬታ ኣይሃበን። ኣብ ተመሳሳሊ ዜና፣ ኣብ ኢትዮጵያ ክልል ቤንሻንጉል ጉሙዝ ዞባ መተከል ግልገል በለስ ኣብ ዝተባህለ ከባቢ ብዝተጓሃረ ግጭት ብውሕዱ ሸሞንተ ሰባት ከም ዝተቐትሉን ሓያሎ ከም ዝቖሰሉን ተሓቢሩ። እቲ ግጭት ኣብ መንጎቶም ብስም ስምምዕ ንሰላም ካብ ጫካታት ዝተመልሱ ዕጡቓትን ሓይልታት ጸጥታ መንግስትን ከም ዝተኻየደ እዩ ተገሊጹ። እቲ ግጭት ኢትዮጵያ እትሃንጾ ዘላ ዲጋ ተሃድሶ ኣብ ዝርከበሉ ዞባ መተከል ግልገል በለስ ምክያዱ ዝሓበሩ ዝተፈላለዩ ምንጭታት፣ እቲ ዞባ ቅድሚ 2 ዓመታት ጸጥትኡ ምሉእ ብምሉእ ፈሪሱ ምንባሩ ኣዘኻኺሮም። ኣብ ሶማል ተዋፊሩ ካብ ዝርከብ ልዕሊ 16,000 ዓቃብ ሰላም ሰራዊት ሕብረት ኣፍሪቃ፣ እቲ ኣስታት 2,000 ኣብዚ ቀረባ ክሰሓብ ምዃኑ ተገሊጹ። ኣብዚ ካልኣይ መድረኽ ምስሓብ ዓቃብ ሰላም ሰራዊት ሕብረት ኣፍሪቃ፣ ኣብ ፈለማ ኣስታት 3,000 ወተሃደራት ክወጹ ምዃኖም ተሓቢሩ እኳ እንተነበረ፣ ኣብዚ ሳልስቲ እዚ ዝወጸ መግለጺ ናይቲ ኣብ ሶማል ተዋፊሩ ዘሎ ተልእኾ ናይቲ ሕብረት ግን ኣስታት 2,000 ምዃኖም እዩ ኣነጺሩ። ሕብረት ኣፍሪቃ ቀዲሙ ኣብ ዘካየዶ ቀዳማይ ዙር ምስሓብ ሰራዊት፣ ሓያሎ መዓስከራቱ ናብ ሰራዊት መንግስቲ ሶማል ከም ዘሰጋገረ ምግላጹ ይዝከር። ዓቃብ ሰላም ሰራዊት ሕብረት ኣፍሪቃ ክሳብ ታሕሳስ 2024 ኣብ ዘሎ ግዜ በብመድረኹ ካብ ሶማል ጠቕሊሉ ክወጽእ ተመዲቡ ከም ዘሎ ይፍለጥ። መንግስቲ ሶማል ብወገኑ ካብ ሶማል ንዝወጽእ ኣስታት 30,000 ዓቃብ ሰላም ሰራዊት ሕብረት ኣፍሪቃን ጎረባብቲ ሃገራትን ንምትካእ ተመሳሳሊ ብዝሒ ወተሃደራት ኣብ ምስልጣን ይርከብ። ሶማል ክሳብ እዚ ዝተጠቕሰ ዕለት ካብ ኣልሸባብ ጠቕሊላ ሓራ ከም እትኸውን ተመባጺዑ ዘሎ ፕረዚደንት ሓሰን ሸኽ ማሕሙድ፣ ኣብታ ሃገር ሓደስቲ ወተሃደራውን ፖለቲካውን ለውጥታት ንምትእትታው ይዳሎ ከም ዘሎ ይገልጽ። ክቡራት ሰማዕቲ፣ ዜና ተዛዚሙ ኣሎ። ሬድዮ ኤረና፣ ናጻ ድምጺ ኤርትራውያን።